ሰላም ተኸታተልቲ ትርሓስ ቲቪ መደብ ንበሃሃል ኣይንፈራረግ ከመይ ኣለኹም? ኣነ እግዚአብሔር ይመስገን ብጣዕሚ ጽቡቕ ኣለኹ። ንስኻትኩምን ከመይ ጽቡቕ ንኽትህሉ ናይ ወትሩ ትምኒተይ እዩ። እምበር ከምቲ ልሙድ ሎምውን ንገዛ ርእስኹም ንኽትኮኑ ዝሕግዙኹም መደብ ሒዝናልኩም መፂና ኣለና እሞ ምሳና ጽንሑ። ቅድሚ ናብቲ መደብ ምስጋርና ግና እዚ መደብ ክንሰርሖን ከለና ብርዱእ ምኽንያት ንስራሕ ከቃልል ተባሂሉ ብተባዕታዊ ኣፀዋውዓ ክንጥቀም ስለዝኾንና ኩሉ ሰብ ከከም ፆትኡ ገይሩ ክሰምዖን ክርድኦን ንምሕፀን። ብዝተረፈ ሎም መዓልቲ ንዓኹም ዝኾን መልእኽቲ ኣለና። እታ መልእኽቲ ከምዚያ ትብል፣ ነፍሲ ወከፍ ሰብ ከዓ ናብኡ ከም ዝተላእኸት ገይሩ ይስማዕ እያ። ምናልባት ኣብዚ እዋን እዚ ደኺምካ ትህሉ፣ ምናልባት ብዙሕ ፈተና ትሓልፍ ትህሉ፣ ምናልባት ኩሉ ነገር ከቢድ ኮይኑ ይስማዓካ ይህሉ። ግን ሓንቲ ሓቂ ኣይትረስዕ፣ ንስኻ ገና ኣብ መንገዲ ኢኻ ዘለኻ። እቲ ዝሓለፍካዮ ህይወት መወዳእታኻ ኣይኮነን። እቲ ዝኸበደካ ግዜ እውን ንዘለዓለም ኣይነብርን እዩ። ኣብ ህይወት ኩሉ ግዜ ለውጥ ኣሎ። ዝተወድአ ልቢ ክፍወስ ይኽእል እዩ። ዝደኸመ ሰብ ክብርትዕ ይኽእል እዩ። ዝጠፍአ ተስፋ እንደገና ክውለድ ይኽእል እዩ። ስለዚ ኣይትተሓለል። ሎሚ ንእሽቶ ስጉምቲ ውሰድ። ንርእስኻ ከዓ ከም ዝበላ ኣነ ክብርትዕ ይኽእል እየ፣ ኣነ ንህይወተይ እንደገና ክሃንጽ ይኽእል እየ፣ ኣነ ሙሉእ ተስፋ ኣለኒ። እታ ውሽጥኻ ዘሎ ሓይሊ ካብቲ ኣብ ቅድሚኻ ዘሎ ፈተና ይዓቢ። ህይወትካ ገና ትቕየር እያ ዘላ። ተኣማመን፣ ቀጽል፣ ኣይተቋርጽ። ሎሚ ንርእስኻ ፍቕሪ ሃባ። ሎሚ ንርእስኻ ብልዙባት ቃላት ተዛረባ። ኣብ ርእስኻ ኣይትጨክን፣ ኣብ ልብኻ ኣይትጨክን። ብዙሕ ግዜ ንኻልኦት ፍቕሪ ንህብ፣ ግን ንርእስና ንርስዕ። ንኻልኦት ንምሕር፣ ግን ንርእስና ኣይንምሕርን። ንኻልኦት ነተባብዕ፣ ግን ንርእስና ንነቅፍ። ሎሚ ግን ከምዚ ኢልካ ንነፍስኻ ንገራ፣ ኣነ ቁኒዐ፣ ኣነ ፍቕሪ ይግባአኒ እዩ፣ ኣነ ሰላም ይግባአኒ እዩ፣ ኣነ ክፍወስ ይግባአኒ እዩ። እቲ ዝሓለፍካዮ ኣይገልጸካን እዩ። እቲ ዝተበደልካዮ ኣይገልጸካን እዩ። እቲ ዝፈሸልካዮ ኣይገልጸካን እዩ። ንስኻ ካብ ስሕተት ተዓቢ፣ ንስኻ ካብ ሓዘንካ ተዓቢ፣ ንስኻ ካብ ፈተናካ ተዓቢ። ሎሚ ንርእስኻ ፍቕሪ ሃባ፣ ምኽንያቱ ንስኻ ኣዝኻ ኣገዳሲኻ። ተስፋ ኣይትቑረጽ፣ መንገዲ ክኽፈተልካ እዩ። ሓደ ሓደ ግዜ ህይወት ዝተዓጽወት ኮይኑ ትመስለና እያ። ማዕጾታት ከም ዝተዓጹ፣ መልሲ ከም ዘይብልና፣ መንገዲ ከም ዘይንረክብ ይስማዓና እዩ። ግን ኣብ መንፈሳዊ ህይወት ዝደንገየ መልሲ ማለት ዝተኸልከለ መልሲ ማለት ኣይኮነን። ሓደ ነገር ስለ ዘይተፈጸመ ማለት ኣይክፍጸምን እዩ ማለት ኣይኮነን። ተስፋ ሓይሊ እዩ። ተስፋ ንልቢ ይድግፍ። ተስፋ ንሰብ ናብ ቅድም ይመርሕ። ንርእስኻ ከም ዝበላ መንገዲ ክኽፈተለ እዩ። እቲ ዝጠቕመኒ ክመጽ እዩ። ኣነ ተስፋ ኣይቆርጽን እየ። ሎሚ ኣይቆርጽ፣ ጽባሕ ኣይቆርጽ። ምናልባት እውን እቲ ለውጢ ቀርብ እዩ ዘሎ ኢልካ ንገራ። ንነፍስኻ ካብ ፍርሒ ናብ እምነት ኣምጻያ። ፍርሒ ንልብና ይዓጹ፣ እምነት ግን ንልብና ይኸፍት።
فرحي يبلنا أيتخيلني خا أمنت جن يبلنا قس بقاس كل يكالي فرحي يبلنا كل خفشلي أمنت جن يبلنا كل نجار تمرت خخوني خيلي لو ما فرحي كسمعك هاي خيلي جن فرح لا تسمعك وان قدميت كتكيت خيلي خا نرسخا خمز بلا أنا بفرحي مرحني أنا بأمناتي يزمرح أنا بهوتي يزتأمامن بلا أمنت مالت كل ملس لن مالت هيكون أمنت مالت ملسك وانت زي ترغبك كتقتصل كمزلك مأمان مالتي اتحق أني سلامك مليس كاملسو لومي بزح نجر نسلامنا يوسدي حساب ጭንቀት ዘረባ ሰባት ዘይተፈትሑ ጉዳያት ፍርሒ መጻን ግን ሰላምካ አውሽጥኻ ይዘሉ ሰላምካ ኣብ ደገ ይመጽእኒ ሰላምካ ካውሽጢ ዝጅምር ሕጂ ቀስ ኢልካ ስተንፍስ ንልብኻ ከም ዝበሎ ሰላም ይመጽእ ኣሎ ጭንቀት ይለቅቃሎ ኣብዛ ቅጽበት ዝኾነ ግዜ ኣነ ደሓን ኣለኹ ኣብዛ ቅጽበት ዝኾነት ግዜ ኣነ ደሓን ኣለኹ ሰላም ኣለኹ ሰላም ማለት ሽግር የለን ማለት ኣይኮነን ሰላም ማለት ኣብ ማእኸል ሽግር እውን ልብኻ ክዓርፍ ምፍቃድ ማለት እዩ ሎሚ ሰላምካ መሊስካ ምለሶ ንልብኻ ኣይተጨንቆ ንነፍስኻ ዕረፍቲ ሃባ ካብ ሕጂ እቲ ዝሓለፈ ኣይካ ኣስረካኒ ብዙሕ ሰብ ንዝተፈላለየ ታሪኽ ተኣሲሩ እዩ ዝነብር በቲ ዝተበደሎ በቲ ዘጥፍኦ በቲ ዘባላሾ በቲ ዝተነጽጎ በቲ ዝተጎድኦ ግን ሓወይ ሓፍተይ እቲ ዝሓለፈ ህይወትካ ክፋል እዩ ኩሉ ህይወትካ ግን ኣይኮነን እዚ ሎሚ እዩ ሎሚ ሓድሽ ሓሳብ ክትመርጽ ትኽእል ኢኻ ሎሚ ሓድሽ መንገዲ ክጅምር ትኽእል ኢኻ ሎሚ ንርእስኻ ክትመርሕ ትኽእል ኢኻ ሕጂ ከምዚ ኢልካ ንነፍስኻ ንገሮ እቲ ዝሓለፈ ይጉሕፎን ይለቆን ኣለኹ ኣነ ሓራ ክኸውን እፈቅድ ኣለኹ ኣነ ሓድሽ ህይወት ክጅምር ይኽእል እየ እቲ ዝሓለፈ ትምህርቲ ክኸውን ይኽእል እዩ ግን ማእሰርቲ ክኸውን ኣይግባእን ኣይፍቅድን እውን ብርሃንካ ይትሕባእ ኣብዚ ዓለም ነፍስ ወከፍ ሰብ ዕላማ ኣለዎ ንስኻ እውን ዕላማ ኣለካ ድምፅኻ ኣገዳሲ እዩ ህላዌኻ ኣገዳሲ እዩ ብርሃንካ ኣገዳሲ እዩ ምናልባት ሰባት ኣይተረድኡኻን ይኾኑ ምናልባት ተነቒፍካ ትኸውን ምናልባት ንርእስኻ ክትሓብእ ጀሚርካ ትህሉ ግን ሎሚ ንርእስኻ ከምዚ ምባል ብርሃን ምለስ ኣነ ብርሃነይ ከብርህ እፈቅድ ኣለኹ ኣነ ንዕላማይ እተኣማመን እየ ኣነ ንሰባት ብፍቕሪ ክጠቅም ይኽእል እየ ንርእስኻ ኣይተስእን ንርእስኻ ኣይትስኣን ብርሃንካ ኣይትቕበር ኩሉ ሰብ ክፈትወካ ኣይትጸበ ብሓቂ ብፍቕሪ ንበር እቲ ዘለካ ብርሃን ንሓደ ሰብ መንገዲ ክኸውን ይኽእል እዩ ስለዚ ብርሃንካ ኣይትሕባእ ተስፋኻ ኣይትግደፍ ፍቕሪ እምነት
ሰላም ኩሎም ካብ ሕጂ ዕጥቅኻዮም ብፍቕሪ ብእምነት ብሰላም ቀጽል ንሎም መዓልቲ ኣብዚ ወዲና ኣለና እሞ ስለ ዝነበረና ግዜ እንዳመስገንኩ ንዝያዳ ገዛ ርእስኹም ንኸይትኾኑ ሓኒቖም ሒዞምኩም ዘለዉ ትሮማታት ሕማቕ ስምዒታት ክትኣልዩ ምስ ትደልዩ ካብ ሂፕኖቴራፒስት መጠን ከሰኒየኩም ስለ ዝኽእል ኣብ ኢንስታግራም ወይ ከዓ ኣብ ኢሜይል ትርሓስ ቲቪ ዝብል ሕሳብና ብምጽሓፍ ክትረኽቡና ትኽእሉ ኢኹም። ብዝተረፈ ብኻልእ መደብ ትሕዝቶን ክሳብ ንራኸብ ሰላምን ጥዕናን ኣብ ዘለኹም